ሰላም ተኸታተልቲ መዳብ ፎሬክስ ኣካዳሚ ከመይ ኣለኹም? ኣብዚ ኣለኹም መሰናይ ናይ ዕርፍቲ ግዜ እናተመነኹ ሎማዓት ድማ ከምቲ ልሙድ ብዙሓት ናይ ትሬዲንግ ኦፖርቹኒቲ ፔርስ ሒዘ መፅእ ኣለኹ። ሼር ላይክ ሳብስክራይብ ጌርኩም ክጅምርዋ እናተላበኹ ለስ ጎ ስትሬት ኣብ ትሕዝቶና ብቐዳምነት ሒዝያ መፅእ ዘለኹ ፔር ጎልድ ማለት እዩ XAUUSD ጎልድ ኣብ ናይ ዝሓለፈ ሰንበት ዝነበረ ቪድዮ እንድሕር ርኢናያ ፕራይስ ነዚ ኤርያ ሪትሬስ ክገብረልና እሞ ካብኡ ድማ ነዚ ብሬክ ምስ ገበረልና ኦል ደ ወይ ንላዕሊ ንባይና ንሪኣ ነርና ሕጂ እውን ኣብዚ እንድሕር ርኢናያ ኮምፕሊትሊ ብናይ ሃየር ታይም ፍሬም ስትሮንግ ዝኾነ ቡሊሽ ኮንፈርሜሽን ካንድል ፎርም ኮይኑልና ኣሎ ኣት ደ ሴም ታይም ድማ ሓደ ኣገዳሲ ዝኾነ ንሕና ሬዚስታንስ ብሬክ ገይሩልና ኣሎ ኣብዚ 1992 ኤርያ ሪትሬስ ኣብ ዝገብረልና ካብዚ ባይ ክንሕዚና ኤጌን ማለት እዩ መወዳእታ ዴስቲኔሽን ናህና ኸ ክሳብ 24 ማለት እዩ ክሳብ ኣብዚ ኤርያ እዚ ናይ ባይ ፖዚሽን ናይ ምኻድ ክህልዎ ማለት እዩ ከምቲ ኣብ ነፍሲ ወከፍ ቪድዮ ናይ ቅድሚ ሕጂ ኣናላይዝ ዝገበርና 4 ቀዳመ ሰንበታት ሒዝና ማለት እዩ ጎልድ ንባይ ጥራሕ ንብሎ ዝቐንና ከም ዝሪኦ ዘለና ድማ ኮምፕሊትሊ ኣብ ናይ ቡሊሽ ሞመንተም ካንድልስ ወይ ድማ ኣብ ናይ ኣግረሲቭ ዝኾነ ሞመንተም ቢሄቪየር እዩ ዘሎ ምዚ ናይ ኩናት ናይ እስራኤልን ሃማስ ዘሎ ማለት እዩ ስለዚ there is high probability ናብ 24 ንክበፅሕ ስለዚ እቲ ኢንትሪ ናህና ኸ ኣብ 1992 ኤርያ ሪትሬስ እንድሕር ገይርልና ካብዚ ንባይ ፖዚሽን ክንሕዚና ማለት እዩ ቀፂልና ንሪኦ ፔር GBP/GPY ክኸውን GBP/GPY ድማ ኣብ ኣዝዩ ኣገዳሲ ዝኾነ ናይ ኮንሳሊዴሽን ዞን ወይ ድማ ኮንሳሊዴሽን ኤርያ ኣትልና ኣሎ ማለት እዩ ስለዚ ቅድሚ ነቲ ኤክስፓንሽን ፌዝ ኣብዚ ምጅማሩ ፕራይስ there is probability market to go up so what we are going to expect bullish confirmation candle ኣብዚ እንድሕር ረኺብና bullish confirmation candle ኣብዚ ፎርም ምስ ኮነልና we are going to look for buy stop loss ናህና ቢለው ጌርና ቀዳማይ ታርጌትና 18.4 ማለት እዩ ብድሕሪ ድማ ከምኡ እናበልና ክሳብ ኣብዚ ኤርያ እዚ 186 ኤርያ ማለት እዩ ናይ ባይ ናይ ምኻድ ተኽእሎ ክህልዎ እዩ ስለዚ ኣብ ናይ GBP/GPY ኮንፈርሜሽን ካንድል bullish confirmation candle ጥራሕና ንፅበብ ኣብዚ ኤርያ እዚ ስትሬት ኣዌይ ክሳብ ኣብዚ ድማ ባይ ፖዚሽን ክንሕዚና ማለት እዩ ቀፂልና ንሪኦ USD CAD ክኸውን እዩ ማለት እዩ USD CAD ኣብዚ እንድሕር ርኢናዮ ብናይ ሃየር ታይም ፍሬም ማርኬት ኮምፕሊትሊ ዳርጋ ኦል ፍሮም May 2021 ኣትሒዙ ማለት እዩ ኣብ ናይ ቡሊሽ ቢሄቪየር እዩ ዘሎ ኣግረሲቭ ዝኾነ ቡሊሽ ማለት እዩ ኣብዚ እንድሕር ርኢናዮ ኸ ብናይ ዴይሊ ታይም ፍሬም ኣዝዩ ኣገዳሲ ዝኾነ ትሪፕል ቶፕ ወይ ድማ ሬዚስታንስ ፎርም ገይርልና ኣሎ ብዚ ከም ዝሪኦ ዘለና ስለዚ ፕራይስ ስትሬት ኣዌይ ነዚ ኤርያ ዝመትጌት ገይርዎ ኣሎ ኣብ ናይ ስሞለር ታይም ፍሬም ሕጂ ኣብ ናይ ፎርሄድ ታይም ፍሬም ማለት እዩ we are expecting bearish confirmation candle stop loss ናህና ኣባብ ጌርና ኸ ሴል ፖዚሽን ክንሕዞ ኢና ፖቴንሻሊ ክሳብ ኣብዚ ናይ ምውራድ ተኽእሎ ድማ ክህልዋ እዩ ማለት ስለዚ ካድ USD CAD ሓንቲ ካብተን ኣገዳሲት ናይዚ ሰሙን እዚ ናህና ኣብ ዎችን ሊስት ዘላ ፔርያ ማለት እዩ ከምዚ መንገዲ ክንፅበያ ኢና ኔክስት ንሪኦ ኢሮ USD ኣዝዩ ኣገዳሲ ዝኾነ ዞን ፎርም ጌራትልና ኣላ ከም ዝሪኦ ዘለና ማለት እዩ ድሕሪ ሙሉእ እቲ ናይ ቢሪሽ ዝነበረ ትረንድ ሕጂ ድማ ኣብ ናይ ኮንሳሊዴሽን ፎርም ኣትያትልና ኣላ ስለዚ ፕራይስ there is high probability ማርኬት ቢት ሪትሬስ ክገብረልና ናብዚ 1.05 ኤርያ ኣብዚ ሴል ባይ ንኽንብል እንድሕር ፖቴንሻል ኢንትሪ ሂብና we are going to look for buy ኣብዚኣ እዚኣ እንድሕር ፎርሙ ዘይኮይናትልና this is our next buy ማለት እዩ ኣብዚኣ ባይ ክንብል ኢና ፕራይስ ካ all the way we can expect 1.09 ክሳብ 500 ኤርያ ማለት እዩ ክሳብ ኣብዚ ባይ ፖዚሽን ናይ ምኻድ ተኽእሎ ክህልዋ እዩ ቀፂልና ንሪኣ ካድ CHF ክትከውን እያ ካድ CHF ኣዝዩ ኣገዳሲ ዝኾነ ናይ ሳይድዌይስ ሙቭ ወይ ድማ ኣብ ናይ ኣኩሙሌሽን ፌዝ ኣትያትልና ኣላ ስለዚ there is high probability እዚኣ ማርኬት እዚኣ እውን at the same time ፕራይስ ብሬክ ክገብረና እሞ ሪትሬስ ምስ ገበረልና we are going to look for buys ሕጂ እዚኣ ማርኬት እዚኣ ካብ ላስት ዊክ ኣናላይዝ ጌርናያ ነርና ዝኾነ ኢንትሪ ኣይሃበትናን ስቲል we are waiting ማለት እዩ ኣብ ዝኾነ ግዜ ግን we are not expecting CAD CHF ንሴል only we are expecting CAD CHF buys
ስለዚ እዚኣ እንድሕር ፎርም ገይራትልና this is our entry ኣብዚኣ ድማ ንባይ ፖዚሽን ክንሕዚና ማለት እዩ ፋይናል ንሪኣ NZDCHF ክትከውን እያ NZDCHF እዚ ፔር እዚ ድማ ሙሉእ ብሙሉእ ካብቲ ናይ ሳይድ ዌይስ ወይ ናይ አኩሙሌሽን ፌዝ ወፂልና ኣሎ bullish momentum candles completely form ኮይኖም ኣሎ price ድማ at the same time retest ገይርልና ኣሎ so what we are expecting price bullish confirmation candle ክንፅበይና ኣብዚ when bullish confirmation candle ብናይ higher time frame form ኣብ ዝኾነሉ ድማ we are going to expect market to shoot all the way to the up ንላዕሊ ክሳብ 0.53 600 area ንባይ ፖዚሽን ክንሕዚና ማለት እዩ ኩሉ ግዜ ስቶፕ ሎስ ናህናኻ below this area ክንገብር ኢና ማለት ስለዚ ነዚ ሰሙን እዚ እዚአን ናብ ናህና ዎችን ሊስትን ዘለዋ ካብ ኩለን ድማ ክልተ ሰለስተ ዋላ እውን ሓንቲ ፔር ኣብ ናህና ዳይሬክሽን ኮምፕሊትሊ እንተኸይዳ ነቲ ናይ ሰሙናዊ ታርጌትና ክንሃርብ ንኽእል ኢና ኩሉ ግዜ ክንገብሮ ዘለና ግን apply risk management ሪስክና ኮምፕሊትሊ ሚኒማይዝ ጌርና ክንኣቱ ኣለና ማለት እዩ ምክትታልኩም እንዳመስገንኩ ሰናይ ናይ ትሬዲንግ ሰሙን ንኩልና ባይ